ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጸባት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰንበት 25 ሰነ እቶም ኣብ ምዕዛብ ቅድድም ብሽክለታ ኣዝዮም ዕሉላት ዝኾኑ ኤርትራውያን ንጎደናታት ኣስመራ መሊኦሞ ክውዕሉ እዮም። ኣብታ ዕለት ከኣ እቲ ንዓመት ንምሉእ ብባንዴራ ኤርትራ ዝወቀበት ማልያ ለቢሱ ዝወዳደር ተቐዳዳማይ ክፍለጥ እዩ። ኣብዚ ናይ ሎሚ ዓመት ቻምፒዮን ኤርትራ እቶም ኣብ ኤውሮጳ ውድድራት ዝቀዳደሙ ፕሮፌሽናላት ኣብ ውሽጢ ሃገር ምስ ክለባቶም ተሓቒፎም ዝወዳደሩን ብውልቂ ዝሳተፉን ከምኡውን ካብ ዞባታት ዝመጹን ተቐዳደምቲ ክሳተፉ እዮም። እቲ ካብ ኣፍሪቃውያን ተቐዳደምቲ ኣብ ዓለም ለኻዊ ውድድራት ዝበረኸ ዓወታት ዘመዝገበ ቢንያም ግርማይ ግን ነቲ ካብ 1 ሓምለ ክሳብ 23 ሓምለ ዝካየድ ቱር ዱ ፍራንስ ንምድላው ኣብ ቻምፒዮን ኤርትራ ከም ዘይወዳደር ብወግዒ ተፈሊጡ ኣሎ። ኣብዚ ናይ ሎሚ ዓመት ውድድር እቲ ኣብ ናይ ውልቂ ናይ ግዜ ውድድር ቀዳማይ ዝወፀን ኣብ ጂሮ ዲ ኢታልያ ኣብ ጽቡቕ ቁመና ከም ዘሎ ዘርኣየ ኣማኑኤል ገብረእግዚኣብሄር ይዕወተሉ ዶ ይኸውን ዶ ዋላስ እቲ ዓሚ ንልዕሊ 100 ኪሎ ሜተር ምስ ናትናኤል ተስፋጽዮን በይኖም ኣብ ቅድሚት ውዒሎም ቻምፒዮን ኤርትራ ክኸውን ዝኸኣለ መርሃዊ ቅዱስ? ኣማኑኤል ገብረእግዚኣብሄርን መርሃዊ ቅዱስን ኣብ ቅጽበታዊ ውድድር ዘለዎም ዓቕሚ ኣዝዩ ድሩት እዩ። ስለዚ ነዞም ክልተ ተቐዳደምቲ ኣብ ምሉእ ጸወታ ምስ ዓባይ ጉጅለ ምውዓል ከም ነብሲ ቅትለት እዩ ክሕሰብ። እዞም ክልተ ተቐዳደምቲ ብዘለዎም ልምዲ ተመክሮ ተጠቒሞም ነቲ ጸወታ ብምንባብ ናይ መጥቃዕቲ ፈተነ ኣካይዶም ነቲ ጸወታ ናብ ረብሕኦም ከውዕልዎ ከም ዝኽእሉ ይግመት። ብዘይካዚ እዞም ተቐዳደምቲ ኣብ ደገ ኣብ ዘካይድዎ ውድድራት ነዊሕ ኪሎ ሜተር ዝሽፍን ውድድር ዘካይዱ ብምዃኖም ምስቶም ብገምጋም 150 ኪሎ ሜተር ዝጓዓዙ ናይ ውሽጢ ዓዲ ተቐዳደምቲ ኣረኣኢኻ ኣብቲ ጸወታ ዝያዳ ናይ ተጸዋርነት ዓቕሚ ክህልዎም እዩ። ዓምን ሎሚ ዓመትን ቻምፒዮን ኣፍሪቃ ክኸውን ዝኸኣለ ኣብ ዙር ሩዋንዳ 2023 ተዓዋቲ ብጫ ማልያ ዝኾነን ኣብ ግራንድ ቱር ንመጀመርታ ግዜ ተወዳዲሩ ኣብ ሓደ መድረኽ ጽቡቕ ጸወታ ዘርኣየ ተጻዋታይ ተባሂሉ ብተዓዘብቲ ተመሪጹ ዝተሸለመ ሄኖክ ሙሉብርሃን እውን ንመጀመርታ ግዜ ቻምፒዮን ኤርትራ ንምዃን ስኑ ክነክስ እዩ። ሄኖክ ሙሉብርሃን ኣብ ዝመጽእ ዓመተ ስፖርት ሓደ ካብቶም ኣብ ናይ ወርልድ ቱር ክለባት ክረአ ትጽቢት ዝግበረሎም ተቐዳዳማይ እዩ። ክለባት ኣስታናን ኩክስቴፕን ድማ ገለ ካብተን ንኣገልግሎት ሄኖክ ሙሉብርሃን ንምርካብ ነቲ ተቐዳዳማይ ብቐረባ ዝከታተላ ዘለዋ ክለባት ዓለምና እየን። ስለዚ ምዕዋት ሄኖክ ሙሉብርሃን ኣብዚ ውድድር ነዘን ክለባት ተወሳኺ መተኣማመኒ ክህበን ዝኽእል ብምዃኑ ሄኖክ ምዕዋት ቻምፒዮን ኤርትራ ከገድሶ እዩ። ዓሚ ምስ መርሃዊ ቅዱስ ሃዲሙ ብምውዓል ብፌር ፕሌይ ንመርሃዊ ቅዱስ ኣቐዲሙ ካልኣይ ኮይኑ ዝተዓወተ ናትናኤል ተስፋጽዮን እውን በቲ ዓሚ ዝረኸባ ብሩር መዳልያ ዝዓግብ ኣይመስልን። ይኹን እምበር ናትናኤል ተስፋጽዮን ኣብ ፈረንሳ ኣብ ዘካየዶ ናይ መወዳእታ ውድድሩ ዝኾነ ዶፊነ መውደቕቲ ኣጋጢምዎ ናይ በርኪ መሃረምቲ ክጸወር እዩ ተገዲዱ። ናይ በርኪ መሃረምቲ ምስ ምዝዋር ብሽክለታ መሊሱ ስለ ዝገድድ ናይ ምሕዋይ ተኽእሎኡ ዝተሓተ እዩ። ብውሕዱ ናይ በርኪ መሃረምቲ ኣብ ናይ ቅድድም ብሽክለታ ንኽሓዊ ጠቕሊልካ ንከባቢ 10 መዓልታት ካብ ብሽክለታ ምስ እትወርድ ጥራይ እዩ። በዚ ኮይኑ በቲ ናትናኤል ተስፋጽዮን መሃረምቱ ጸይሩ ኣብዚ ውድድር ክሳተፍ ምዃኑ ኣረጋጊጹ እዩ። ናቱ ኣብ ጎኒ እቲ ኣብ ጽቡቕ ቁመና ዝርከብ ኣብ ትሬክ ሴጋፍሬዶ ወዲ ጋንቱ ዝኾነ ኣማኑኤል ገብረእግዚኣብሄር ይስለፍ ብምህላዉ እተን ዝርካቡ ዓቕሚ ነቲ ወዲ ጋንቱ ኣብ ምሕጋዝ ከፍስሰን ትጽቢት ይግበረሉ። መን ይፈልጥ እቲ ኣብ 2008፣ 2012 ከምኡውን 2016 ቻምፒዮን ኤርትራ ዝኾነ ንሓሙሽተ ግዜ ኣብ ናይ ውልቂ ናይ ግዜ ውድድር ቻምፒዮን ኤርትራ ብምዃን ክብረ ወሰን ሒዙ ዘሎ ዳንኤል ተኽለሃይማኖት እውን ውሉል ተመክሮኡ ሓጊዝዎ ናይ ዓወት ናፍቖቱ የርዊ ይኸውን። ቻምፒዮን ኤርትራ ኣብ ዝሓለፉ ክልተ ዓመታት ውድድራቱ ቅጽበታዊ ውድድር ኣካይዱ ይፈልጥን እዩ። ኣብ 2021 ኣብ መስመር መንደፈራ ኣብ ዘካየዶ ውድድር ኣብዚ እዋን ኣባል ጀርመናዊት ባይክ ኤድ ኮይኑ ዝርከብ ዳዊት የማነ ንመርሃዊ ቅዱስ ኣብ ዓቐብ መንጉዳ ስዒሩ ኣብ ከባቢ ሰላዕ ዳዕሮ ንዝነበረት መዛዘሚ ሕንጻጽ ከም ዝሓለፋ ይዝከር። ዝሓለፈ ዓመት ድማ ናትናኤል ተስፋጽዮንን መርሃዊ ቅዱስን ንልዕሊ 100 ኪሎ ሜተራት በይኖም ብምጉዓዝ ብፌር ፕሌይ ዓወት መርሃዊ ቅዱስ ከም ዝተዛዘመ ይፍለጥ እዩ። ዓባይ ጉጅለ ብሓንሳብ ተጠርኒፋ ምውዓል ንፕሮፌሽናል ተቐዳደምቲ ዘርብሕ ኣይኮነን። ምኽንያቱ ናይ ውሽጢ ሃገር ተቐዳደምቲ ኣብዚ እዋን ኣጥርዮሞ ዘለዉ ናይ ቅጽበታዊ ውድድር ብቕዓት ካብ ናይ ዝሓለፉ ዓመታት ኣዝዩ ዝተመሓየሸ እዩ። ንቻምፒዮን ኤርትራ ኣብ 2013 ናይ ውሽጢ ሃገር ተቐዳዳማይ ክነሱ ንፕሮፌሽናላት ተቐዳደምቲ ዝነበሩ ስዒሩ ነቲ ክብሪ ዝበቕዐ ሜሮን ተሾመ እውን ሓደ ካብቶም ኣብ ቅጽበታዊ ውድድር ኣስጋእቲ ኮይኑ ቀሪቡ ዘሎ ተቐዳዳማይ እዩ። ስለዚ መብዛሕትኡ ግምት ተዓዘብትን ኣፍቀርቲ ቅድድም ብሽክለታን ብዝህብዎ ዘለዉ ግምት መሰረት እዚ ዝካየድ ቻምፒዮን ኤርትራ ኣብ ወሳንን ግዜን ሰዓትን ዝሃደመት ጉጅለ ክትዕወተሉ እያ ዝብል እዩ። ናይ ውሽጢ ሃገር ተቐዳደምቲ ኣብ ዝሓለፉ ዓመታት ነዚ ውድድር ክዕወትሉ ከም ዝኽእሉ ኣብ ክንዲ ዝሓስቡ ነቲ ጸወታ ናብቶም ፕሮፌሽናል ተጻወትቲ ክገድፍዎ እዮም ተራእዮም። እዞም ተቐዳደምቲ እቲ ክረኽብዎ ዝኽእሉ ናይ ፕሮፌሽናሊዝም ዕድል ብመንገዲ ዓወት ቻምፒዮን ኤርትራ ዝርከብ ብምዃኑ ኣብዚ ውድድር ካብ ናይ ዝሓለፉ ዓመታት ብዝተፈልየ ናብ ጸወታ ክምለሱ ኣፍቀርቲ ቅድድም ብሽክለታ ኤርትራ ይጽውዑ። እቲ ውድድር ኣብ ሜዳ ባሕቲ መስከረም ጀሚሩ ብከረን ሆቴል ሓሊፉ ናብ ፎርቶ ብምድያብ ብቤት ትምህርቲ ቀይሕ ባሕሪ ናብ ሽዳ ወሪዱ ናብ ሲቲ ፓርክ በጺሑ ናብ ሲነማ ሮማ ብምምላስ ናብ ኢንሹራንስ ደይቡ ኣብ ባር ቶሪኖ ተጠውዩ ናብ ጎደና ሓርነት ብምሕዋስ ኣብ ሜዳ ባሕቲ መስከረም ክዛዘም እዩ። ተቐዳደምቲ ብሓፈሻ 16 ዙርያ ወይ ድማ ጅሮ ክገብሩ እዮም። ቅድሚ ቁሩብ መዓልታት ዝተኻየደ ማራቶን ኣስመራ ኣብ ሜዳ ባሕቲ መስከረም እዩ ተዛዚሙ። ኣብቲ ውድድር ድማ ዝኾነ ትጽቢት ዝተገበረሉ ውሉድ ተቐዳዳማይ ናሆም ኤርምያስ ንስሙያት ኦሎምፒካውያን ተቐዳደምቲ ብምስዓር ቀዳማይ ክወጽእ ክኢሉ እዩ። ስለዚ መን ይፈልጥ፣ ጽባሕ ሰንበት እውን ሜዳ ባሕቲ መስከረም ተመሳሳሊ ክስተት ተእንግድ ትኸውን። ቅድሚ ሕጂ ንቻምፒዮን ኤርትራ ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2022 መርሃዊ ቅዱስ፣ ኣብ 2021 ዳዊት የማነ፣ ኣብ 2020 ብምኽንያት ኮቪድ-19 ኣይተኻየደን፣ ኣብ 2019 ናትናኤል ብርሃነ፣ ኣብ 2018 መርሃዊ ቅዱስ፣ ኣብ 2017 ሜሮን ኣብርሃም፣ ኣብ 2016 ዳንኤል ተኽለሃይማኖት፣ ኣብ 2015 ናትናኤል ብርሃነ፣ ኣብ 2014 ኣማኑኤል ገብረእግዚኣብሄር፣ ኣብ 2013 ሜሮን ተሾመ፣ ኣብ 2012 ዳንኤል ተኽለሃይማኖት፣ ኣብ 2011 ድማ ዳንኤል ተኽለሃይማኖት ደጊሙ ነዚ ውድድር ተዓዊትሉ ነይሩ። መርሃዊ ቅዱስ ኣብዚ ናይ ሰንበት ውድድር ደጊሙ ቻምፒዮን ምስ ዝኸውን ኣቐዲሙ ብዳንኤል ተኽለሃይማኖት ተታሒዙ ዝጸንሐ ክልተ ክብረ ወሰናት ክመዓራረ እዩ። እቲ ቀዳማይ ንሰለስተ እዋናት ቻምፒዮን ኤርትራ ዝኾነ ክኸውን እንከሎ፣ እቲ ካልኣይ ክብረ ወሰን ድማ ንክልተ ዓመታት ኣከታቲሉ ቻምፒዮን ኤርትራ ክኸውን ዝበቕዐ ተቐዳዳማይ ዝብል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺልና ፕሮፌሽናላት ተቐዳደምቲ ድሕሪ ምዝዛም ናይ ክሮኖሜተር ውድድር ነዚ ናይ ቸርኪቶ ውድድር ኣመልኪቶም ዝሃብዎ ጋዜጣዊ መግለጺ ቀጺልና ከነቕርበልኩም ኢና። ምሳና ጽንሑ። ዝቐልጠፈ ተቐዳዳማይ ኤርትራ 2023 ኣማኑኤል ገብረእግዚኣብሄር። ብልክዕ፣ ዋላ ሮድ ኩሉ ግዜ ከምዚ ሙሉእ ብሙሉእ መዲብካ ትኣትዎ ዓይነት ውድድር ኣይኮነን። ብፍላይ ቻምፒዮን ኤርትራ ማለት እዩ። ኣብ ጸወታ ዘጋጥመካ ሽዑ ንሽዑ ትቕይሮ ነገራት ኣሎ። ስለዚ ከምዚ ክገብር ኢልካ ትውድኦ ነገርስ ኣይኮነን። ሓደ ቀሊል ነገር ኣይኮነን። ኣብዚ ብምዕዋተይ ቁሩብ ተኣሽሙ ክገብሩ ይኽእሉ እዮም ተቐዳደምቲ። ተወሳኺ ኸዓ ኣጋጣሚታት ኣሎ። 170 ኪሎ ሜተር ካልኣይ ጋንታታት ኣለዋ። ኣስቤኮ ሆቴል፣ ኩለን ዘን ናይ ዞባ ማእከል ዘለዋ ጋንታታት እውን ቀለልቲ ኣይኮናን። ስለዚ ሲ ከምዚ መዲብካ ወዲእኻ ትኣትዎ ዓይነት ውድድር ኣይኮነን። ቻምፒዮን ኤርትራ ከምዚ ብቦላታ ብስፕሪንት ክውዳእ እዩ ትብሎ ዓይነት ስፖርት ኣይኮነን ፍጹም። ዋላ እንተኾነ ኣለዉ ምሽ ከምዚ ስፕሪንት ክገብር ደይክእል ከማይ ተቐዳዳማይ ተኣኪባ ክትውዕል ኣይንደልየን ኢና። ስለዚ ሓደ ካብቶም ፋሕፋሕ ኢላ ክትውደአልና ንደሊ ዓይነት ሰባት ኢና። እዚ ኸዓ ናይ ኣበርክቶ ጌርካ ማለት እዩ። ስለዚ ሲ ተጠርኒፋ ናይ ምውዳእ ተኽእሎ ዳርጋ 0 ፐርሰንት እየ ክብሎ ድኽእል ማለት እዩ። ቻምፒዮን ኤርትራ ናይ ዝሓለፈ ዓመት መርሃዊ ቅዱስ። እዎ፣ እንታይ እዩ፣ እቲ ዓመት ሙሉእ እታ ቻምፒየን ምሳይ ነይራ ኣብ ክብረይ። ስለዚ ስፔሻሊ ኸ ብናይ ጋንታይ ደገፍ ማለት እዩ። ካብ ካልሲ ኣትሒዝካ ናይ ብሽክለታት ናይ ካስኮ ኣብቲ ፔሎቶን ንሓደ ዓመት ሙሉእ፣ I was special, you know፣ ኣብ ፔሎቶን ከለኹ። ስለዚ ናይ ብሓቂ ደስ ዘብል ዓመት ሙሉእ ኢንጆይ ገይረያ ኣቢለያ። ስለዚ ናይ ጽባሕ ብዙሕ ካብቲ ካልእ መዓልቲ ፍልይ ዘብሎ ወላ ሓንቲ ስትረስ የብለይን። ተደጊመያ ዝበለጸ፣ ተዘይደጊመያ nothing to lose ምሾ። ሓደ ዓመት ሙሉእ ጽቡቕ ገይረ ኢንጆይ ገይረያ። ስለዚ thank you to AF። ያ፣ ብርግጽ ዋላ ቻምፒዮን ስለ ዝኾንኩ ደይኮነስ ዋላ እቲ ፐርፎርማንስ ዓመት ዓመት ኣለኹ ኣነ ተወዳዳራይ እየ። ስለዚ ግን ናይ ሎሚ ዓመት እንታይ ጽቡቕ ነገሩ፣ ኤማ፣ በዓል ሄኖክ ግን ቀለልቲ ክኾኑ ኣይክእሉን እዮም። ምስቲ ካብ ውድድር እንትኽኢሎም ዝመጽእዎ ካብ ጂሮ፣ ኢቭን ናትናኤል ተስፋጽዮን እውን ኣሎ። ስለዚ ሎሚ ዓመት ናይ ደገ ካብ ብርክት ዝበሉ ስለ ዘለዉ፣ I think ጽቡቕ ተወዳዳርነት ክርኢ ተስፋ ኣለኒ ማለት እዩ። ኣነ ኸዓ ንኹሎም ደገፍተይ ቲፎዞይ ከምቲ ልሙድ ከሐጉሶም ክፍትን እየ። እቲ ሪዛልት ብዘየገድስ ማለት እዩ። እዎ፣ እንታይ ድዩ፣ ቻምፒዮን ኤርትራ ከምትን ክትብሎም ቁሩብ ኣሸጋሪ ዓመት ዓመት ማለት እዩ። ብዙሕ ካብ ቁጽጽርካ ወጻኢ ኣሎ ክትገብሮ ዘይትኽእል። ጃስ ዕድል ትገብር ኣለካ፣ ከይትወድቕ፣ ከይተባላሹ። ካልኣይ፣ you need to be smart ኣብታ right time። መዓስ እያ ግን ክትፈልጣ ኣለካ ንሳ። ሳልሳይ ካ እቲ ፐርፎርማንስ እዩ፣ ሽዓ መዓልቲ ከመይ ይስምዓካ። ስለዚ እዘን ሰለስቲኤን እንተለዋስ፣ I think ክትዕወት ትኽእል ኢኻ። እዎ፣ ሕጂ ዋላ ናይ ዓሚ እንድሕር ሪኢኻዮሲ፣ ኣቃሕሽ ኣቐዲመስ ን110 ክሃድም ዝብል ግምት ኣይነበረንን፣ ግን እቲ ህሞት ተፈጢሩ ማለት እዩ። ኣልሞስት ሓደ ዙርያ ዳርጋ ከቢድ ዝኾነ ስካትታት ተገይርና፣ ንኹላ ክሪቲካል ፔሪየድ ነይራ፣ እታ ታይሚንግ ተጠቂምና፣ ሰለስቴና ከዓ ዓበይቲ ተፃወትቲ ከም ምዃንና መጠን እታ ታይሚንግ ተጠቂመላ ማለት እዩ። ሕጂ we don't know፣ ጽባሕ ዋላስ ኣብ ካልኣይቲ ዙርያ ክትከውን ትኽእል ወይ ክልተ ክተርፋ ዋላ እውን ክትከውን ትኽእል። ንዓኣ ግን ክትምዝምዛ ትክእል ኣለካ ማለት እዩ። እሳ ከዓ hopefully ክረኽባ እታ ታይሚንግ። እዎ፣ ዳኒ ሰለስተ ግዜ ቻምፒዮን ኣቢለ ኣሎ፣ ኣነ እውን ክልተ ኣቢለ ኣለኹ። ሆፕፉሊ ይወዳደር ማዕሪ ይመጽእ ኸውን። እወ ማለት ኦፍ ኮርስ ኣብ ግምት እቲ ዋላ ኢን ሮው ከማን ክልተ ሻዕ ክትከውን እውን ደስ ዝብለካ እዩ። ስለዚ እወ ዶ ፐርፐዝ እዩ ዘሎ ቱሞሮ። ቻምፒዮን ኤርትራ ትሕቲ 23 ዓመት 2023 ኣኽሊሉ ኣረፋይነ። ልክዕ እዩ፣ ፈለማይ ዓመተይ ምዞም ፕሮፌሽናል ናይ ዓድና ንውድድር ማለት እዩ። ስፔሻሊ ናይ ዓበይቲ ኣንደር 23 ሎም ዓመት እዩ ፈለማይ ማለት እዩ። እዎ ክንሪአ ኢና፣ እዚን እዚን ዝበሃል ነገር ኣይኮነን ናይ ሮድ ሬስ፣ ምክንያቱ ናይ ብሽክለታ ነገር ኣይፍለጥኒ። ብሙሉእ ዓቕመይ ግን ተዳልየ ኣለኹ ንክስዕር ማለት እዩ። ናብ ካልእ ዜና ምስ ንሰግር፣ ተጻዋታይ ሃገራዊት ጋንታ ኩዕሶ ሰኪዔት ኤርትራ እስራኤል ሙሉጌታ ኮኸብ ኮይኑ ተመሪጹ። ኣብ ታንዛንያ ክካየድ ኣብ ዝቐነየ ናይ ምብራቕ ኣፍሪቃ ኩዕሶ ሰኪዔት ውድድር፣ እስራኤል ሙሉጌታ ኣብ ጸወታ ኩዕሶ ሰኪዔት ካብ ርሑቕ ደርቢኻ 3 ነጥቢ ብምምዝጋብ ካብ ኩሎም ተጻወትቲ ዝበለጸ ኮይኑ ድሕሪ ምርካቡ ፍሉይ ናይ መዳልያ ሽልማት ተቐቢሉ። እስራኤል ካብ ግዜ ህጻንነቱ ኣትሒዙ ኣብ ትሕቲ ገዲም ተጻዋታይ ኩዕሶ ሰኪዔት ኤርትራ ኣቶ ንጉስ ሃብተማርያም ይስልጥን ከም ዝነበረ ይፍለጥ። ኣብ ወርሒ ሓምለ ኣብ ኢትዮጵያ ኣብ ዝእንገድ ውድድራት ማእከላይን ምብራቕን ኣፍሪቃ ሴካፋ እትሳተፍ ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 23 ዓመት ናይ ቅድም ኣሰልጣኒ ቀይሕ ባሕሪ ኤርምያስ ተወልደ ቲሉ ከም ቀዳማይ ኣሰልጣኒ ጌራ መዚዛቶ ከም ዘላ ሃገራዊ ፌደሬሽን ኩዕሶ እግሪ ኤርትራ ብወግዒ ኣፍሊጡ። እዚ ኣሰልጣኒ ኣብ ዝቕጽሉ መዓልታት ኣብቲ ውድድር ዝጻወቱ ተጻወትቲ መሪጹ ልምምዳቱ ክጅምር እዩ። ኤርምያስ ተወልደ ምስ ቀይሕ ባሕሪ ብምዃን ኣለዉ ዝበሃሉ ክብርታት ዝተጎናጸፈ ብሉጽ ኣሰልጣኒ ምዃኑ ይእመነሉ። ጽቡቕ ዕድል ንሃገራዊት ጋንታ ኩዕሶ እግሪ ኤርትራ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ውዑይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።